ኤልሳ፣ እንታይ ኢኺ ስቕ ኢልኪ ትዛረቢ ዘለኺ? ስቕ ኢልኪ ፋሽኑ ዝሓለፈ ነገር ኣይተምጽልና በጃኺ ኢለኪ። ዋ። ሳሊ ተረጋጋና፣ ትንሽ ልታዳምጠኝ ሞክር። ትንሽ ትረዳኛለህ ብታዳምጠኝ። እሞ እንታይ እየ ክርድኣኪ? እኔ እንጃ፣ በቃ እየወደድኩ መጣሁ መሰለኝ። ለአንተ ያለኝ አመለካከት ጭራሽ እንዲህ አልነበረም። እንዲህ አይነት ሰው አድርጌ አልገምትም። ኣየ ቤዛ፣ መውደቂኡ ዘይፈልጥ ሰብ ረጋጺኡ ብዙሕ እዩ። ብዙሓት ዝረገጹኽስ እንታይ ግበሪ ክትብልኒ ዘለኺ ንዓይ? ንምንታይ ግን ትነብዕለይ ኣለኺ ቤዛ? ተው ሰሌ፣ አትቀልድ። እኔ አሁን እየቀለድኩ አይደለም። ስራ ምናምን ቀርቷል። በቃ ለእኔ ትክክለኛ ሰው አንተ ነህ። እውነት በቀደም ታሪክህን ስትነግረኝ ከዛ በኋላ እንቅልፍ አልተኛሁም። የኔን ታሪክ በቃ ቁጭ፣ እኔ ያሳለፍኩት ህይወት ይሄ ነው በቃ። ኣቲ ቤዛ ግደፍና እንዶ። ስቕ ኢልኪ ግልብጥ ግልብጥ ኣይትበሊ። ዋ፣ እዚ ከብዲ ዘይበልዕ ዘረባ። ግደፍ እንዶ እዚ ንብዓት። እውነቴን ነው ሰሌ። እኔ አንተ አስተዳደግህን ስትነግረኝ የእውነት እንቅልፍ አልወሰደኝም። በቃ የኔን ህመም የሚረዳ ሰው ያለ አይመስለኝም ነበር። በትክክል አንተ እንደኔ አይነት ህመም ነው ያሳለፍከው ሰሌ። እኔ በጭራሽ እንደዚህ አይነት ሰው አድርጌ አልገምትህም ነበረ። እኔን ፊቴን አለባበሴን አይተህ አትገምት። በእውነት ውስጤ ደስተኛ አይደለም። በጣም ልጅነቴ የተመረዘ ነው። ህይወት በጣም ፊቷን አዙራብኛለች። ቤዛ፣ ሕጂ እንታይ እየ ክገብረኪ? ኣብ ቅድመይ ትነብዒ ዘለኽስ እንታይ ክገብረኪ? ንሕና ንብዓትና ጸንቂቕና ኢና። ካልኣይ ከኣኒ ግዲ መጸ ክነብዓለይ ንዓይ? ንብዓት፣ በቃ ንብዓትስ ኣይቅበልን እየ። ንብዓት ኣይቅበልን እየ ዘለኹ። ዋ። ተው ሰሌ፣ እኔ እናንተ እኮ እንተዋወቃለን። እኔ ደግሞ ህይወት እምቢ ያላት ሴት ነኝ። እሞ እቲ ቤዛ፣ ምዃን ተኣብያትኪ ባዕልኺ እንዶ ኣካናውንያ። ነካናውና እኳ ኢና ዘለና። ላሕ ኢና እኮ ንብል ዘለና። ምስ ናብራ ኢና እኮ ንጎይ ዘለና። ካልተረዳኸኝ እንግዲህ ምን ማድረግ እችላለሁ? ሰው ማስገደድ አይቻልም። ቤዛ፣ ኣነ ለዋህ ምዃነይ ትፈልጢ ኢኺ። ግን ከማኺ ጓል ኣንስተይቲ ጓል ሄዋን ኣላትኒ። ኣብ ኣፍ ደገ ቃል ኪዳን እየ ዘለኹ። ዋ፣ ደይ ሎሚ ሓዳር ጌርና ንቡር ክንፍትን እንዳበልናስ፣ ከመይ ገይረ ንዓኣ ገዲፈስ ናባኺ ክመጽእ ኢልኪ ትሓስቢ ኣለኺ? ደሓር ከኣስ ካብ ክንደይ ጨረታ ዘትረፍኩዋ ቆልዓ እያ። ነጊረኪ ምሽ ናይ ባኮ እያ ኢለኪ። ሰሌ፣ እኔ አንድ ነገር ልንገርህ፣ የሚታየኝን ነው። ክፋት አይደለም ወይም ጥንቆላ እንዳትለው፣ ግን ከእሷ ልጅ ጋር የትም የትም አትደርሱ፣ አትዘልቁ። ኣቲ ከመይ ኣፍኪ ከልቢ ይሽነሉ? ዋ፣ ሓሳድ ኢኺ መስለኒ። ነገ ቤዛ ምን አለሽ ትላለህ። ከእሷ ጋር የትም አትደርሱ፣ አትዘልቁ። ኣቲ ኣፍኪ እስከ ሓዚ። ዋ፣ ክትፈልጢ በሊ፣ ኮኾበይን ኮኾብ ሳቤላን ሓደ እዩ። ሕርር በሉ እምበረይ ክንውድእ ኢና ኸኣ። ከርእየኪ እየ፣ ሰሌ ኣይኮንኩን። በቃ ሶሪ፣ አንተ ከወደድካት ይሁንልህ። እኔ ስለምወድ ክፋት አልመኝልህም። ለዛ ነው ደግሞ ሱዚን እንድትጠነቀቃት የምፈልገው። ሱዚ እያ ምሽ ነታ ጓል ልኢኻታ? ተጠንቀቃት። ንስኺ እውን ኢድ ከይሃለወኪ ይተርፍኒ፣ ገሚተ ነይረ። መጀመሪያ ሀሳቡን ያመጣሁላት እኔ ነኝ። ያው ስለምወድህ የኔ እንድትሆን ስለምፈልግ ነበረ። ትግደፍዮ እንዶ፣ እንታይ ናይ ነብስና ባህጊ የብልክን፣ ናይ ገንዘብና ባህጊ ኣለኪ። ዋዕ፣ ሓዳር ግዳ ደይ ትገብራ፣ ካብ ከምዚ ጌርክን ክትኣልማ ትውዕላ። ዝተመሓየሽካ ትመስል። ከምኡ ኮይነ ዶ ይረኣየኪ ኣለኹ? ያ። ኣብ ምንታይ ደኣ ተመሓይሸ ባል? እንዴ፣ መንፈስካ ጽቡቕ ዘሎ መስል። ኣልማዝ፣ ጆሲ ጥዑይ ሰብ እዩ። ተራኺብኩም ነይርኩም? ተራኺብና። ርእሰይ ነዝነዝ ክሳብ ዝብለኒ መንፈስ ሓቂ ዘሪእለይ ግን። ትፈልጢ፣ ካብታ ምስኡ ዝተራኸብኩላ ዕለት ከምዚኣ ገይሩ ምስ ዘይጠዓምኩ። ምስ ውሽጠይ ኣብ ጽዑቕ ኣኼባ የቐንየልኪ። ጆሲ ብሓንቲ ርክብ ቀይርኒ ጥራይ ከይትብለኒ። ብርግጽ። ኣልማዝ፣ ዘይክሰር ሰብ ኢኺ ከሲርኪ። ተረዲእካ ዶ? ማዕረ ክንደይ ብህይወተይ ከሲርካኒ ከም ዘለኻ? እሱ እምበር የደንግጸካ መስኪና። ስኽሲ ይግበእኪ። ንዓባ ይግበኣና ይብል። ኣነ ደኣ ብሰንኪ ስንፍናይን ድንቁርናይን ፎፎ ክብል ዝጸናሕኩ። እንታይ ኮይነ ድየ? እንታይ ገይረ? ረኺቡ እንታይ ዓይነት መርፍእ ድዩ ወጊእካ? ናይ ፍቕርን ሕልናን መርፍእ። ዶ? እወ። ነቲ ዓዊሩ ደንበርበር ዝብል ዝነበረ ሕልናይ ዳግማይ ኣበራቢሩ። ኣቲ፣ ንሕና እኮ ሰባት ኣይኮናን። ጥቓ ሰብ ከማን እዩ ዘቕርብ ነገር የብልና። ሕስብ ተበልኮስ፣ ሕው፣ ኣልማዝ፣ ሰብ ኣይኮንክን። እዋ፣ እምበኣር ኩሉ ኣበሳ ናባይ ደርቢኻዮ። እስኺ እንዲኻ ሃንዳሲቱ። እምበር ኣነን ጆስን ደኣ ናትኪ ግዳያት እኳ ኢና። ናይ ኢድኪ ትስኣኒ። ኣይንብላዕ ኣይንስተ ባጊርክና። ኣሮን፣ ኣነን ደቀይን እውን ናትኩም ግዳይ ሕራይ። ንስኺ ደኣ እንታይ ከፊእኪ? ብህይወት ክልተ ጓብዛ ተጣላዕኺ ጽቡቕ ኢኺ ነይርኪ። ተጋግየ ድየ? ካባይ ፍቕሪ፣ ካብ ጆሲ ኸኣ ገንዘብ። እዚ ዘይኮነን ነይሩ ጉዕዞ ህይወትኪ። ኣነ ዝነብሮ ዝነበርኩ ምንባር ከም ምንባር ጌርካ ትሓስቦ ተለኻ ትጋገ ኣለኻ ኣሮን፣ ሕራይ? ምንባር እኮ ብንጹህ ሕልና ምጉዓዝ ማለት እዩ ኣሮን። ሕልናኺ ደኣ ከመይ ኢሉ ክነጽህ? ንዓይ ብንዋይ ምስ ቀየርክኒ ሽዑ እኮ እዩ መሪሩ። ኡፍ! ህይወትና ክንቅይር ኢልና ዝኣተናዮ ነገር እዩ። እንታይ ከም ዘይትፈልጥ ትኾን ኣሮን? ድኽነት እዩ ኩሉ እትኒ። ድኽነት ክንደይ ፍቕሪ ድዩ ቀቲሉ? ሓንቲ ነገር ዝተጋገኽዋ ንዓኻ ምጥላመይ ዘይኮነ ካባኻ ወሊደ ምስ ጆሲ ክነብር ምፍታን እዩ። ሕራይ? ሕልና ክዓውር ከሎ ከምኡ እዩ ኢልማስ። ብዝኾነ ኣብ ሕሉፍ ምኒን ምባል፣ ነንሕድሕድካ ምውቕቓስ ትርጉም ከም ዘይብሉ ጽቡቕ ገይሩ ጆሲ ምሂርኒ። ኣነ ኸኣ ምስ ሕሉፈይ ተባቲኸ ምስ መጻኢየይ ክዕረቕ ወሲነ ኣለኹ። ኦ ማይ ጋድ። ቴንክስ። ምሳይ ክትዕረቕ ወሲንካ? ኣምሺ፣ መን ምሳኺ ክዕረቕ ኢልኪ? ዋ፣ ምስ መን ደኣ? ምስ ነብሰይን መጻኢየይን። ኣነኸ? ምሳይከ? ከይትሓስብዮ። ቃልሰይ ንዓኺ ካብ ውሽጠይ ባሕጒካ ምውጻእን ሓድሽ ህይወትን ምጥማት እዩ። እንታይ ኮይኑ ኢለ እየ ክንድዚ ዓመታት ንዓኺ ክልምን ፈፈው ዝበልኩ? እንታይ? ሕጂ ኩልኹም ኣብ ጎልጎል ክትድርብዩኒ ማለት ድዩ? ጫምላቕ። ኣይኣኽለክን? ሕጂ ኸ መን እዩ ምሳኺ ክጫማለቕ? ሰሚዕኪ ኣለኺ? ንብድሕሪ ሕጂ ኣነ ካብ ህይወተይ ኣውጺኤኪ እየ። ስቕ ነውጽለይ። እዋ። እወ። በለጸኛ ኣረሚ። ኣሮን፣ ደቅኻ ኸ? ደቀይ ኣይኮኑ። ደቀይ ዝብሎም ክወልድ ግን ግደፍ ንብለኩ። ደቀይ ኣይኮኑ? እወ፣ ደቀይ ኣይኮኑ። ደቂ መን ደኣ? ባዕልኺ ትፈልጢ። ንሓንቲ ለይቲ ንስምዒትና ክንብል ዝወለድክዎም ቆልዑ ብኦም ክሓስብ ኣይደልን። ኣልማዝ፣ ደቀይ ዝብሎም ክወልድ ግደፍኒ እብለኪ ኣለኹ። ኣየሕዝነክን ህይወተይ? ስለ ዘይፈልጦኻ እኮ እዮም ኣታ። ኣነ እውን እንታይ ዶ ፈልጦም እዩ? ንዓኺ እውን ንብድሕሪ ሕጂ ክፈልጠኪ ይደሊ። ኣደ ምሳሕ በሊዕኺ ዶ? በሊዐ። ደሓን ሎማዓንቲ ሱዚ ትበሃል ሓፍትና ኣላ ትመጽእ ትኸውን እያ። ቡን ከተስተየኪ እያ። ስማዕ ዝወደይ። ኣቤት ኣደ። ከወልወል በዚሑ። ኣነ ክስዕበካ ንስኻ ክትሃድም ተረባሪብና። እንታይ ኢኻ ኮንካ? ጽቡቕ ኣለኺ። ግን ሓደ ነገር ቃል ክትኣትውለይ ኢኺ። ወይለኪ። ናይ ምንታይ ቃል እዩ ዝኸ? ኣደ ትፈትውኒ ኢኺ ምሽ? ኣየ ኸየይ። ኣንተ ኾን ደይ ኮለል ትፈቱ ኢኻ። ንውላዳ ትጸልእ ኣደኸ ኣበየናይ ዓለም ኣላ ኢልካ ትሓስብ? ዋ፣ እንታይ እዩ ክንዲ ዝኾለል? ዮሴፍ ወደይ፣ ወይ ደኣ ረሲዕኻዮ እምበሪ፣ ንዓይስ እምበር ሕልፊ ኢኻ። I know። ድሕሪ መርዓኻ እኮ ኢኻ ተቐይርካኒ፣ ሽዓ እኮ ኢኻ ተበላሺኻ። ንሱ ኸኣ ብሰንኪ እታ ህውከተኛ ዝኾነት ምስእተኻ ኢኻ። ነዛ ጽሪቲ ዝነበረት ፍቕርና ሕርኽርኽ እትያሃላ። ግደ ሓቂ ኣነ እውን ትርር ኢለካ እንድየ። ደሓር ከኣ ናብ ነብሰይ ተመሊሰስ፣ ዝወደይሲ ይብድሎ ከይህሉ ኢለ፣ ደልኦም ይኹኑ ኢለ። ኢሂ፣ ተጋግየ ድየ? ኖ፣ ኖ፣ ጽቡቕ ኣለኺ። ንዓ በል ሕጂ ዘረባና ኣይተረስዓና። ቃል ዶ እንታይ ዶ ትብለኒ ዝነበርካ እስኪ ተዛረብ፣ እንታይ ኢኻ ክትብል ደሊኻ? ኣቲ ኣደ፣ ህይወት ኩሉ ግዜ ከም ትሓስቦን ከም ትምነዮን ኣይትኾነልካን እያ። እወ ሓቅኻ። ንሱ ደኣ ከመይ ኣቢሉ ክኸውን? ብኣና ዝሓለፈ እንድዩ። በቃ እሞ፣ ንዓይ ከኣ ከምቲ ዝሓሰብክዎ ኣይኮነትለይን። ደሓን ደሓን ክኾነልካ እዩ። እቲ መድሂነ ኣለም ኣቦይ ከ ናበይ ምስ ከደ? ኣደ፣ ኣነ ንኹሉ ነገር ውሒጠዮን ተቐቢለዮን እየ። ንስኺ ከኣ ከማይ ክትውሕጥዮ ጥራይ እየ ዝምሕጸነኪ። እዋ፣ ዮሴፍ ወደይ፣ ነዚ ካብኣ ተፈላልየ ንምባል ድዩ ክንድዚ ዘፍርሓካ ዘሎ? ኣቲ ኣደ፣ ናተይ ፍርሒ ንስኺ ከይትጉሂ ጥራይ እዩ። እንታ ዮሴፍ ወደይ፣ ኣጆኻ እንዶ። ኣጆኻ እስኪ ትጃጁ። ብኣኻ ዶ ተጀሚሩ እዩ? ጃጂ ዝመልሶ ህይወት እውን የብለይን። ጽቡቕ ገይራ እንድያ ቀቢራትኒ። እንታይ መጺእካ ኢኻ ትቕበር? በዚ ተኾይኑ ቅጭጭ ከይብለካ። እምበር ንሳ ደኣ ትቐብረካ እወ? ኣይ ኣብ ጎደና እንድያ ረኺባትካ። ኣደ በጃኺ፣ በጃኺ ንድሕሪት ኣይትምለስኒ። ኣነ ዘይኮንኩ፣ ደይ ባዕልኻ ኢኻ መሊስካኒ። ኣደ፣ ህይወተይ፣ ሓዳረይ፣ ኩሉ ፋሕ ኢሉ እዩ። ኣነ መቸም ምፍልላይኩም ዋላ ሓደ እዩ ዘይስምዓኒ። ምኽንያቱ ዝፈልጦ ዝነበርኩ ነገር እዩ። ኣይተድልየካን እያ እየ ዝብለካ ነይረ። ነዚ ኢኻ ሕቁንቁን ኢልካሉ? ወሸለ እንደሞ ኮይኑ። ከመይ ዝበለት ጓል ከመርዕወካ ሕጂ? ሕጂ ብዚኣ። ኣጆኻ እንደታ ዮሴፍ ወደይ፣ እንታይ ኢኻ ዝን ትብል? ኣይትጃጁ። ወይ ደኣ ደላይ ጽቡቕ ኮንካ ኢኻ እምበር፣ ምስኣ ምፍልላይካ እኮ ከጉህየካ ዘይኮነ ከሐጉሰካ እዩ ዝግብኦ። ቁሩብሲ ሓንቲ ተጉህየና እቶም ደቅና እዮም፣ እቶም ደቅኻ ደኣ እምበር። ኣቲ ኣደ፣ እቶም ቆልዑት እውን ናተይ ኣይኮኑን። እንታይ ኢኻ ትብል ዘለኻ? ኣንታ እንታይ ኢልካኒ? እስኪ ድገመለይ። ኣደ፣ ንሶም እውን ናተይ ኣይኮኑን ንብለኪ ኣለኹ። ወይለከ፣ ደቂ መን ደኣ? እንድዒ። ወይለከ፣ እንታይ ሓልም ድየ ዘለኹ? ዮሴፍ ወደይ፣ ቀትሪ ድዩ ጸልማት? ሕልሚ ድዩ ጋህዲ? ዮሴፍ ወደይ ድገመለይ እስከ። እንታይ ኢኻ ትብለኒ ዘለኻ? ኣይተረድኣንን። ኦፋ! ኣደ ወላ ንሶም ደቂ ኣይኮኑን። ኖ፣ ኖ፣ ኖ። ዋ፣ እንታይ ኢኻ ትብል ዘለኻ? ዋ፣ ከምኡ እሞ ክኸውን ኣይክእልን እዩ። ዋ። ኣቲ ብምንታይ ቋንቋ እየ እሞ ከረድኣኪ? ኣደ በጃኺ ግደፍኒ ካልእ ይኣኽለኒ። ዋ፣ ወይለከ ዘይተጸበኽዎ። እዊ ኣነ ወደይ ተዘሚቱ። እዊ ኣነ። እዚ ኩሉ ነይርካሲ ደቂ ኣይኮኑን? ደቅኻ ኣይኮኑን? እዋይ እዛ ርግምቲ። እዋይ እዛ ርግምቲ። እዋይ እንታይ እየ ዝገብሮ? እዋይ ኣነ እንታይ እየ ዝገብሮ? ይበንቁ እስኪ ኣንቲ ርግምቲ። ኣነስ ካብ መጀመርታ እምበር ኢለ ነይረ እየ። ሰላም ሰላም፣ ቅሳነት እየ ካብ ኣዱሊስ ኦንላይን ሾፕ። ኣዱሊስ ኦንላይን ሾፕ ነቶም ዘይትፈልጥዎ ኣካል ናይ ኣቢጋ ኢንተርናሽናል ኮይኑ፣ ካብ ኢትዮጵያ ኣዝዩ ብሉጽን ጽፉፍን ዝኾነ ቡን፣ ዘይተቐልወን ከምኡ ድማ ዝተቐልወን ዘከፋፍል ትካል እዩ። ኣዱሊስ ኦንላይን ሾፕ ኣብ 2019 ኣብ ናይ ግዜ ኮሮና ሰብ ኣዝዩ ተሸጊሩሉ ኣብ ዝነበረ እዋን ኣዝዩ ስሉጥን ጽፉፍን ኣገልግሎት ዝህብ ዝነበረን ዘሎን ትካል እዩ። ሕጂ ድማ ብተወሳኺ ኣብ ከተማ ሄልበርሱም ድኳን ከፊትና ከም ዘለና ብሓጎስ ክነበስረኩም ንፈቱ። ቸርስ። እሺ። ሰለይተ ሽኮር። ሳቢየ፣ ኣቲ ናተይ፣ ኣቲ ሽኮር። ሰለይተይ ምቅርቲ። ንዕምበባ ዶ ዕምበባ ኣለወየ፣ ዘዘመንካ ኣለወየ። ንዕምበባ ዶ ዕምበባ ኣለወየ፣ ዘዘመንካ ኣለወየ። ንዕምበባ ዶ ዕምበባ ኣለወየ፣ ዘዘመንካ ኣለወየ። ሳቢ ሽኮር፣ ዝሓረረ ሕረር፣ ዝተቐልወ ይቆሎ፣ ክንምርዖ ኢና፣ ክንወልድ ኢና፣ ሓዳር ክንገብር ኢና። እሞ እንዳደንጎኻ እንዲኻ። ንዕምበባ ዶ ዕምበባ ኣለወየ፣ ዘዘመንካ ኣለወየ። ንዕምበባ ዶ ዕምበባ ኣለወየ፣ ዘዘመንካ ኣለወየ። ኣይ! ትፈልጢ፣ ኣብ መርዓና ዘይመጽእ ደራፋይ የለን። እቲ ማይክል ጃክሰን ከማን መይቱ እምበር መምጻእኽዎ ኣነ። ብእውነት፣ ብእውነት መምጻእኽዎ ነይረ። ኣይ፣ ደሓን ዘይሞቱ ክነምጽእ ኢና ሰሊተ። እቲ ጆሲ ኸኣ ቁሩብ ኣይሓፍርን? ያ ብላዕሊ ዘሊሉስ ንዓኺ ክረክብ? እሞ ኣነ ዓምያን እየ። ቧዕ! ሰሊተይ ጆሲ ብጣዕሚ እዩ ዘቕንኣካ፣ ምሽ? ብኣኺ ዝመጸኒ ሰብ ኣይፈቱን እየ። እውይ፣ እዚ ደኣ እቲ ኤቨን እንድዩ። ኣታ ሰሊተይ ሎማዓንቲ በይንና ኢና ንምሲ። በይንና እንዲና ክነምሲ። እንታይ ጸገም ኣሎ? እንዳ ሰሎሞን። ኣይ፣ ኣታ ኤቨን፣ ክላ። ሳሙኤላ። ኣይ፣ መዓት ይወደይ። ኤቨን። ከመይ? ኮፍ በል በል። ኣይ። ክላ። ሰሌ። ኣታ ወሰሌ፣ እንታይ ኢኻ ደሊኻ? ባዕ፣ ጸግዕኻ የትሓዝኩኻ እንዴ? ኣታ ሰሌ፣ ቅድም ባ ሰላም በለና ጽቡቕ ጌርካ፣ ታዲያ ጸርጸር ትብል። ሳቤላ፣ ከመይ? ጽቡቕ ኣላ። መርዓኹም የርእየና። ቤላ ኢኹም ዘለኹም። ኣሜን። ኣሜን። ስማዕኒ እንዶ፣ እታ ልሕቲት ቆልዓስ ሕራይ ተትብለካ ምዝናትና ውራይ እኮ ኣጸግዕ መበልናካ። ኦይ! ቦታኻስ መትሓዝኩኻ። ንዓዳ ግደፍ። ናትኩም ጥራይ ግበሩ፣ ናትናስ ደሓን። ዋእ፣ እሞ ንውራይ ዝኸውን የብልካን እያ፣ ከይትጽገም። ኳትሮ ኦቶ ጌራ ክካርጀልካ። ደሓን፣ ዓቕሙ ምስ ገበርና ኸኣ ንመርዖ። እንታይ ማለት እዩ ከተጸጋጊዕኻ ውራይ? ድላይካ ግበር። ኣነ እቲ ዘቕስነኒ ብሕልና ጌረልካ እያ። እንታይ ክትገብር ግን ሕጂ መጺኻ ኣለኻ? ኣነ ደኣ ከመስግነካ። ክጋብዘካ ዓቕመይ ከኣ። ኣብ ጽቡቕ እየ ከማን መጺአ ዘለኹ። ሳቤላ ከኣ ጸኒሓ ምሳኻ። ክትጋብዘኒ ዋላ ክትስልየኒ? ናይ ምንታይ ምስላይ? ግደፎ እንዶ፣ ናይ ጆሲ ልኡኽ ትኸውን ንስኻ። እንታይ? ኣይሰማዕካን ዲኻ? እንታይ ንሱ? ኣይ፣ መቸም ኤቨን ልብኻ ጉድጓድ እዩ። ዋዕ፣ ኣታ ሰሊ ሓወይ፣ ካብ ሕጂ ንኔው ልበይ ንዓኻ ጎልጎል እዩ። ኣቦይ እኳ ኒኻ ንስኻ። ኣበይ እሞ ተረዲእካ? ናይ ስደት ኣቦኻ እወ። እንታይ ደኣ እሞ? እንታይ ኢኻ ትብል ዘለኻ ናይ ጆሲ ግዳ? ግደፈና እስከ በጃኻ ኢለካ። ሰብ ከም ዘይንኣምን ጌርኩምና። ጆሲ ኸኣ ሽግሩ ከይኣኽሎ ነለካ ተመጣጢሩ ንሳቤላ ተዘይተመርዓኹዋ ይብል ኣሎ። ኣሻፈረን ይብል ኣሎ። ኣነ ከለኹ ኸኣ። እምቧ፣ እንታይ ትብል? ናይ ብሓቂ ዲኻ? ኣቲ መልስሉ እስከ። ኣይትበልዮ፣ መልስሉ። እወ፣ እዝን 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 ንኪንግ ሶሎሞን ገይርዎ። ኣብ ሽግር የእትይዎ። ኣብ ዘየድሊ ህልኽ የእትይዎ ኢልኪ ደሓን ሰሊኻ ተዛረብዮ። ኣታ እዚ ጆሲ እንታይ ወሪድዎ ደኣ ወደይ? መዓስ መዓስ ኢኸ እዚ ኩሉ ረኪብሉ? ኣታ ሰብ ደኣ ደይ ንጽቡቕ እዩ ምርካብ ስኢኑ ዘሎ እምበር ንእከይ ደኣ የርክበሉ። ደሓር ከኣ ለዊሀሉ፣ ለምሊመሉ፣ ሓጊዘዮ። ደሓን ደሓን ሰሊ ሓወይ። ደሓር ከኣ ናትኩም ጽንዓትን ፍቕርን እኳ እዩ ወሳኒ። ሳቤላ እሞ ትጋማማዕ ኣላ። እቲ ጽንዓት እኳ እያ ምኽኣል ስኢናቶ። ሰሌ። ሓግዝዮ ከኣ ንስኺ። ስቕ በል ስኻ ኸኣ። ዋእ፣ ሳቤላ እንታይ ኢኺ ክሳይ ትኾኒ? ካብን ናብን እኒኺ ትብሊ ቀኒኺ። ዋእ። እምበር እሱ ደኣ ኣዲኡ መጺኣ ምሽኪናይ ኣብ ጭንቀት እዩ ዘሎ ኸማን። እምበኣር ኣዲኡ መጺኣ? እወ፣ መጺኣ ኣላ። ባዕሉ ይፈልጥ። ኣዲኡ ኮነትን ሸውዓተ ዓሌቱ ዋላ ይምጻእ። I don't care። ብዝኾነ ሰሊ ሓወይ ደሓን ሕጂ ኩሉ ንግደፎ እሞ። እንታይ ኢኹም ትበልዑ? ኣነ ክጋብዘኩም። ኣታ ኤቨን፣ እንታይ ኣሰከፈካ? ኪድ እንዶ ናብራኻ እለ። ዋእ፣ ዝእለ ናብራ ኣለካ። ኤቨን ከኣ ክትጋብዘና? ኣበይ ኣለኺ? ስራሕከ ከመይ ኣሎ? ዋእ፣ ስራሕ እግዚኣብሔር ይመስገን። ካብ ኩሉ ኣእምሮይ ቀሲኑ። ሳላኻ ካብ ተጸባዪ ምዃን ተገላጊለ። ብጣዕሚ እየ ዘመስግነካ ሰሊ ሓወይ። ኤቨን፣ እንኳዕ ጥራይ ተገላገልካ። ስእነትን ድኽነትን ኣነ ኣንዳዕዲዐ እየ ዝፈልጣ። ከመይ ድያ ርእስኻ ተድንነካ? ሕጂ ቁሩብ ቅንዕ ክትብል ዶ ጀሚርካ? ዋእ፣ ትኽ ኢለ፣ ትኽ። ካብ ኩሉ ውሽጠይ ተስፋ መሊኡ። ንኸስ ጥራይ፣ ጸላኢና ድኻን ካብ ሰብ ተጸባይን ይኹን። ኔው እባ በሎ፣ እታ ዝነበርናያ ህይወት እንድያ። ግዳ እንታይ ኢኹም ትበልዑ ሕጂ? ኣነ ኸኣ ሰብ ጽበየኒ ኣሎ። ኣታ ወዲ፣ እዚ ግብጃ ገለ ኣይፈተኽዎን። ኣብዛ ድኽነት ከይትምለስ። ኣታ ሰሊ ሓወይ፣ ክሳብ ሕጂ ድየ ናይ ሓንቲ ጠለብ ጥራይ ክሰርሕ? ኣብ ዝኸድካዮ ትጋብዝ ከይትህሉ፣ ዋእ። ኖ፣ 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 ዋእ። እቲ ገንዘብ ብኸምኡ ይውዳእ ከይህሉ። ኣይ፣ ኣጆኻ፣ ኣጆኻ። ከምኡ ኣይኮነን። ደሓን፣ እንታይ እሞ ጥብሲ ገለ እንታይ ኢኹም ትበልዑ ሕጂ? በቃ ደሓን እየ። ሓንቲ ጥብሲ ክንበልዓልካ ኢና። ዋእ፣ ኣታ ሰሌ፣ እንታይ ሓንቲ ጥብሲ? ሰለስተ፣ ክልተ? ኖ፣ ደሓን ሓንቲ ትኣክል እያ። እምበር ኣነ ደኣኒ እንተኾይንለይ ንብዙሓት ካብ ድኽነት ከውጽእ እዩ ሕልመይ። ድኽነት እኮ ንኽንደይ መጻኢ ዘለዎ መንእሰይ እኳ ሓሊኹ ሒዝዎ ዘሎ። ትፈልጥ፣ ድኽነት ርእስኻ የድንን፣ ሓሳዊ ገብረካ፣ ሰራቒ ገብረካ፣ እንታይ ዘይገብረካ? ከምዚ ናተይ ህይወት ኣብ ገደልን ገልጠምጠምን የእትወካ። ክንደይ ኢልካ እሞ ክትጽብጽቦ? በቃ በርትዕ ጥራይ። ኣነ ሓንቲ መዓልቲ ኣቦ ድኻታት ተባሂለ ተዘይተጸዊዐ ኪንግ ሰሎሞን ኣይኮንኩን። እሱ እዩ ኸኣ እቲ ቀዳማይ ሕልመይ። ትሰምዒ ኣለኹ ዶ ዝብሎ ዘለኹ? እወ፣ ተሓጒሰ እንድየ ሰሊተይ። ንስኻስ ፍቕሪ? ኣብ ልብኺ ኣሕድሮ። ኣሜን። ሓቅኻ ሰሊ ሓወይ። መቸም በዓል ውዕለተይ እንዲኻ፣ ብሓደ ክልተ ጠለብ ዝልካዕ ኣይኮነን። ግን ደሓን መዓልቲ ኣለዎ። ሕጂ ኣብ መንጎ ዕላልኩም ይኣትየኩም መስለኒ። ኣነ ክኸይድ። ናይቲ ተኣዚዙ ዘሎ መግብን ናይዚ ከፊለ ክኸይድ ኣለኹ። እሺ። በዓል ውዕለተይ እንዲኻ፣ በዚ ዝልካዕ ከኣ ኣይኮነን። ካልእ ግዜ ብመደብ ክንራኸብ ኢና። ሰሊ ሓወይ። ቻው። ኣልማዝ፣ ኣልማዝ፣ ኣልማዝ ኩሉ ነገረይ ተጻዊታትሉ በቃ። ስርሐይ፣ ህይወተይ፣ ኩሉ ነገር። ምስ ስድራይ ዘለኒ ዝምድና። ኣልማዝ እንታይ እየ ገይረኪ? ኣታ ፈጣሪ፣ እንታይ ድበልዎ ደራዒ እዚ ኩሉ? ኮይና ብሓሶት ወሓጥካ? ሰሌ ሓድሽ። እንድዒ፣ ስቕ ኢለ በቃ። ናይ ኣደይ ጉዳይ ከኣ መመሊሱ ውሽጠይ ቀስቂስኒ። ሰብ እኮ ብቁስሊ ይነብር ኔታ ጆሲ። ኣዕሚቕካ ኣሎ ቅበሮ። ዋእ፣ ክንደይ ሻዕ ኢኻ በዚ ጉዳይ ትሓምም? ጸጸኒሑ እንዳተፈንጀረ ሸጊርኒ ሱዚ። ውይ፣ ግደፎ እሞ እሱ ንዓናይ ቡን ጥዕምቲ ከስተየኩም እየ ምስ ማዘር ሕጂ። ስማዕ ዝወደይ፣ እስኪ እዚ ክትብለኒ ዝጸናሕካ ንገረኒ፣ ተረድኣኒ። ኣደ፣ ደቀይ ኣይኮኑን እኮ ኢለካ ኣኸለ። እውይ፣ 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 ካብታ ዝፈራሕክዋ ዘይወጻኹ። እውይ፣ ተካል ስማዕ። እውይ። እንደ በልቢ ሕማምኪ ከይትበጽሕ። ኣታ ደቂ መን ደኣ ትዕቢ ነይርካ፣ ኣታ መሽሞሽ? ድላይኪ በልኒ። እቲ ሓቂ ግን ንሱ እዩ። ወይ፣ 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 ወደይ፣ ወይ፣ ወደይ፣ ወይ፣ ወደይ። ኣደ ተረጋግኡ እንዶ ብሕማምኪ ከይትበጽሒ። ኣታ እንታይ ስምዒት እዚ? ወይ ኣነይ። ኣታ ቀስ እንዶ በሊ። እወይ፣ እወይ፣ ኣታ ቀስ ዘብል ዲኻ ጌርካ? ኣታ ተዘሚትና እኮ ኢና። እወይ ኣቦኻ፣ እወይ ኣቦኻ ነዚ ከይረኣየ ዓዲ ዝገይሩ ዝኸደ። እወይ ኣነ ተካሊት። ኣታ ነዚ ክትብል ዲኻ ጸዊዕካኒ? ኣታ ካሊእ የብልካን? ኣታ መሽሞሽ! ኣታ በትኪ! እወይ! በጃኺ ሕጂ ግደፍኒ ኣደ። ኣብ ምሕዋይ ዘሎ ቁስሊ ውሽጠይ ንድሕሪት ተመሊስኪ ግራጭ ጌርኪ ትውግእኒ። ግደፍኒ እንዶ ኣደ ካልእ ይኣኽለኒ። ክዕደ! ኣታ ከምኡ ኢላ እንድያ ደኣ ተጻዊታትልካ። ኣታ ናታ ከይኣኽለናሲ ደቅኻ ኣይኮኑን ጋ ኢላትካ? ኣታ በትኪ! እወይ ኣነ! ኣታ ስሉብ! ተዘሚትካ እባ ኣዝሚትካኒ! እወይ ኣነ ግዲ! እወይ ኣነ! ኣነ ደኣ ደያ ውላድ ዝበጽሓ ሓዳር ኢለ እየ ሸለል ኢለካ እምበሪ። እወይ! እወይ መዓንጣይ! እወይ! ኣደ ተረጋግኢ። ፕሊስ ቁሩብ ተረጋግኢ። ገጽካ ትርሓቕ! ናበይ ኢኺ? ግደፈኒ! ግደፈኒ ዓደይ ክኸይድ ኤርፖርት ብጽሓኒ። ኣቲ ዶ ተረጋግኢ እንዶ። ግደፈኒ እየ ዝብለካ ዘለኹ ግደፈኒ። ካልእ እዛ ጓለይ ካልእ ካልእ ካልእ። ደረጃ ቀስ በሊ ጎረባብቲ። ዋላ ግደፈኒ እንዶ። ሕራይ ቀስ ኢልና ንረዳዳእ ቀስ በሊ በቃ። ዋ ኣደ። ሰሊተይ። ኣቤት። ድኽነት እንታይ እዩ? ድኽነት ደኣ ንስኺ ብዘይ ብኣይ ማለት እዩ። ዋ። እንታይ ኾንኪ? ኣነ እንተዘየለኹ ንስኺ ድኻ ኢኺ። ሕረ ሕረ ደሃነይ። ስሞ ጽንሓልና። ብኸመይ ይመጽእ? ድኽነት ናይ ስራሕ ባይታ ይሰኣን። ድቃስ ተብዝሕ። ግዜኻ ብኸንቱ ተሕልፎ። ብድሕሪኡ ዕድላት ትዕጾ። ድኽነትከ ማዕጾኣ ከፊታ መርሓባ ትብለካ። እሞ ብኸመይ ደኣ ትወጽእ ካብኡ? ድኽነት ክትብድህ ደኣ ትመሃር፣ ትሰርሕ፣ ንሕብረተሰብ ክጠቅም እዩ ትብሎ ኮርሳት ከኣ ትወስድ። ዝኾነ እንዳ መሻጢት ዋላ ይኹን፣ እንዳ ሰፋያይ፣ እንዳ ሳርቶ፣ ዝኾነ ነገራት ትወስድ። ዝኾነ ሞያ ኮታ። ብድሕሪኡ ንድኽነት ደሓን ኩኒ ትብላ። ናብ መን ኢኻ ደኣ? ሓደ ዝጻረ ጉዳይ ኣሎ። እዚ ኸኣ ደዊሉ። ሄሎ ኣባ። ስምዕኒ፣ ይጽበየኪ እየ ዘለኹ። መዓስ ኢኺ ተምጽዮ እቲ ቆልዓ? ኣታ መዓረይ፣ እንታይ ደኣ ተሃዊኽካ? ህርፋን ውላድ ኣለካ ድዩ? ከመይ ዘይህወኽ? ውላደይ ክርኢ ይህወኽ እምበር። ቀስ በል፣ ቀስ በል። እንታይ ኢኻ ክንድዚ ምህዋኽ? ኣይብልን፣ ብቕልጡፍ ተምጽዮ። ኣታ ሓወይ፣ ተረጋጋእ። ካበይ ከምጽኦ? ወይለይ፣ ፈሊጠልኪ ድየ? ኣበይ ድዩ ዘሎ? ብሕጂ ዲኺ ክትወልድዮ? ውይ፣ ኣበይ ዘሎ ሕጂ? ዓጽያትኒ ኸኣ። ርኢኺ? ሓስያ ዶ ኣለኪ? ተላኢኻ ምዃና መዓስ ጠፊእኒ? በጃኺ ዘረባ ሰብ ኣይትስምዒ። ንኺድ ሕጂ ንዘናጋዕ። ችርስ። ሓሶት ይግበረልና በጽ። ኣቲ ሓሶት እዩ፣ ሓሶት እዩ። ከም ኣፍካ ግበረልና። ንዕምበባ ዶ ዕምበባ ኣለዎየ፣ ዘዘመንካ ኣለዎየ። ንዕምበባ ዶ ዕምበባ ኣለዎየ፣ ዘዘመንካ ኣለዎየ። ኣሰይ፣ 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 ኣሰይ። ሰሊተይ ኣታ ሽኮር። ሕጅስ ሓሳብ ልበይ ክሰምር እዩ። ዋ፣ ዝሓሰብካዮ ኢኻ። ሄሎ፣ ስምዕኒ፣ እቲ ቆልዓ ኣምፅለይ ይብለኒ ኣሎ፣ ካበይ ኣባ ከምፀሉ ኣነ? ኣቲ ፋራ፣ ዋላ ካብዘን ዘለና ንሒዝክሉ ኺዲ። ምሽ ዶ? ኣቲ ከም ገለ ግበሪ ስቕ ኢልኪ ከይተረክስና። ተረከሲ ጉዳይ ኣይኮነን ራሄል። ንባዕልኺ ፋራ ንመን ኢኺ ንስኺ ፋራ ክትብሊ? ዋ፣ እንታይ ዓይነት ጸወታ እዩ ባዚ? ዋ፣ ንገንዘብ ክትብሊ እኮ ኢኻ ኣቲኽዮ። ኪዲ ነጅስ፣ ገንዘብ ከኣ ኣብ ጢስ ኮትፍ እዩ ሓራይ። ኣነ ራሄል ኣነ ሰሪሐ ብኸምዚ እናበርኪ ይመስለኪ። ኣቲ፣ ምስቲ እንዳሓደርኪ ትረኽብዮ ገንዘብ ድዩ ብስራሕ ተሓሲቡ? ኣቲ፣ ንሱ ንዓኺ ዝምልከት ኣይኮነን። ኣብ ዘለኽዮ መጺኡ ኣዒንቲ ከየውጸኪ። ኣነስ መዓረይ ዝናብ ይሕሸኪ። ይትረፈኒ፣ ይትረፈኒ መዓረይ። ንሳሊኻ ክነግሮ እየ። እዛ ፈኒለይ እምበር። ዋ። ኣምጻቶ። ኣበይ ዘላ ፋራ እያ እዚኣ? ንዓይ ከኣ ፋራ ክትብለኒ? ዋ። ሲ። ፈኒለይ ዶ? ዋ። ኣነስ ፋራ ኣይመስለኒ። ሓቂ እያ። ዝሓሰብኩ ኩሉ ዘይኮነ። ክንደይ ክጽቡቕ ቦታ ደኣ ሒዝክኒ መጺእኪ። ፈቲኻዮ ዶ? እንታይ በሃል? ከምዚኢታት ቦታታት ካብ ደይ ንርኢ ዓመታት ኮይኑ፣ ካብ ጸልማት ናብ ጸልማት ክንጓዓዝ። ሶሪ። ንምንታይ ኢኻ? ህጻን ከለኺ ንዓይ ክትምዕድኒ ከርተት ኣቢለኪ። ወሪድኒ። ደሓር ከኣ ዋላ ተገበርኩስ ጉባኤ እንዲታ ኣሮን ሓወይ። ኣበይ እሞ? ገጉቡእና ተትገብር ህይወት ምመቀረት ነይራ። እዝነይ ድዩ? ማለት? ብዛዕባ መቐረት ህይወት ዶ ትዛረብ ኣለኻ ሓቀይ? ሌም፣ ብርግጽ ኣብ ጸልማት ህይወት ክነብር ጸኒሐ እየ። እንታይ ገይራትካ ጸሓይ ድዩ ዝበለ ትጽሉ ሰሎሞን? እዋ፣ ናይ ለውጢ ቃላት ዶ ካብ ልሳንካ ሰምዕ ኣለኹ ሓቀይ ኣሮን? ኣምላኽ። ኣታ ኣምላኽ ተመስገን። ሕጂ ክሓስቦ ከለኹ፣ ሰባት ንህይወትና ባዕልና ኢና ኣብ ጸቢብ ቦታ ኣቲና ብናይ ባዕልና ሓጹር ሓጺርና ነሳቕያ። ከይንወጽእ እልቢ ዘይብሎም መመኽነይታት እንዳምጸና፣ በቲ ባዕልና ዘቐመጥናዮ እሾኽ እንዳተወጋእና ኣብ ስቓይ ክንነብር ንገብር። ኣታ ኣምላኽ፣ ኣሮን ሓወይ፣ ናይ ብሓቂ ዲኻ ከምዚ ኢልካ ተለዊጥካ? ይሄን፣ ኣነ ከምኡ እየ ዝነብር ጸኒሐ። እንታይ እዋን ደኣ እዩ እዚ ኩሉ ለውጢ? ይገርመኪ እዩ። እቲ ንዓመታት ከም ጸላኢ ኣብ ውሽጠይ ዝዓቖርክዎ ጆሲ፣ መልኣክ ኮይኑ ንሓተላ ጸላኢ ብሓንሳብ ከም እተፍኦ ገይሩኒ። ሕጂ ነብሰይሲ ካብ ጽልእን ቂምታን ነጻ እያ ዲኻ ትብለኒ ዘለኻ? ብርግጽ፣ ንዝሓለፈ ውሕጅ ውሰዶ። ሓድሽ ህይወት፣ ሓድሽ ተስፋ እዩ። በዚ ጉዳይ እዚ ኣደይ እህ እንዳበለት እያ ዓዲ ዝገይር ከይዳ። የሕዋተይ እውን እንተኾኑ ኣነ ከይወድቕ፣ ኣነ ከይሓምቕ ገንዘብ እንዳሰደዱ ኣነ ኸኣ ኣብ ፈቐዶ ባራት ዝዘርዎ ነይረ። እዚ ሳምንቲ ምንታይ ይበሃል? ምስ ምንታይ ኢኸ ክቖጽር? ንዓመታት ህይወተይ ክቐጽዕ ክጓዓዝ ጸኒሐ። ኣይገርመክን? ልሄም፣ ኣልማዝ ክብል ዘይምለስ ልግዒ ንእስነተይ ከዕርብ ጸኒሐ። ሕጂ ግን ቶባ፣ ይኣኽለኒ በቃ። ዋይ ለውጢ። ኣታ ኣሮን ሓወይ። ገርመኪ፣ ምስ ስድራ ቤተይ፣ ምስ ነብሰይ፣ ምስ ሓሳባተይ ንሓዋሩ ክዕረቕ ወሲነ። ሰብ በዲልኒ ኢልካ ካብ ምኒን ምባል ንኹሉ ገዲፍካ ህይወትካ ክትመርሕ ከም ትኽእል ጽቡቕ ገይሩ ላባጆ ገይሩኒ እዩ ጆሲ። እዋይ ጆሲ፣ ተባረኽ ደኣ። ኣሜን። ከመይ ጥዑይ ሰብ መሲልኪ። ከመይ ገይረ ክሕሶ ከም ዘለኒ እየ ዝሓስብ ዘለኹ። ሰናይ፣ ብጣዕሚ ጽቡቕ ሓሳብ እዩ ኣሮን ሓወይ። ልሄም፣ ንዓኺ እውን ይቕሬታ ግበርለይ። ኣብ መንጎ ፍቕርኺ ጣልቃ ኣትየኪ። ሕጂ ግን ብዝደለኽዮ መንገዲ ክትጓዓዚ ኢደይ ኣልዒለ ኣለኹ። ኣነ ኸኣ ንዓይ ትኸውን ሰብ ኣብ ምድላይ ሃሰው ክብል እየ ህይወተይ ክሰርዕ። ኣጆኻ ኣሮን ሓወይ፣ ኣነ ኸኣ ኣብ ጎንኻ ኣለኹ። ከምታ ትደልያ ሰብ ክትረክብ ከኣ ሃሰው ክብለልካ እየ። ጽቡቕ ልዕሊ። ኣወቦይ መዓረይ። ስፕራይት። ኣይገርመካን? ኩሉ ሰብ ሕቖ ይበኒ ኣሎ። እንታይ ኮይኑ ኢልኪ ደሞ ንነብስኺ ሓቲትክያ? እዚ ደኣ እንታይ ሕቶ ኣድልይዎ? ኣበሳይ እኮ ፍሉጥ እዩ። እሞ በቃ ኣበሳኺ እንድሕር ፈሊጥኪ እንታይ ግበር ትብልና ኣለኺ? ኩሉ ሰብ ክኽዕበካ ከሎ ግን ክኸፍእ። ኣይገርመካን? ነዛ ነብሰይ ፍንፍን ኣቢለያ። ንደቀይ ክብል እየ ዝነብር ዘለኹ እምበር ምንባር ኣጽሊኡኒ እዩ ዘሎ። ዋ፣ እንታይ ማለት እዩ ምንባር ኣጽሊኡኒ? ኣቲ ንደቅኺ ረኣዪ። ትፈልጥ፣ ነብስኺ ኣጥፍእያ ጥራይ እዩ ዝመጸኒ ዘሎ። ኣረረረ፣ በጃኺ ኢለኪ ስቕ በሊ። ዋ፣ እንታይ ምፍትፍዎ? ምንባራ ምጅማርና ከምዚታት ኣይተስምዕና። ዋ። እንድዒ፣ ባዶነት መሊኡ ውሽጠይ። ኣብዚ ኮፍ በሊ ይመጸኒ፣ ኪዲ ይመጸኒ። I don't know። ኩሉ ነገር ሕውስውስ ኢሉኒ እዩ ዘሎ በቃ። ኣልማዝ፣ ባዶነት ዘይኮነ ቅሳነት እዩ ክስማዓኪ ዘለዎ። ኣቲ ቆልዓ፣ ተባዕ ውሳነ ኢኺ ወሲንኪ። ንድሕሪት ኣይትመለሲ። ሰብ ከኣ እሱር ናይ ሕሉፉ ክኸውን የብሉን። ክላእ፣ ሰሊኻ፣ ኣይምሰልካ። ክገርመካ፣ ሕጂ ዝሳቐዮ ዘለኹ ይኸፍእ። መሬት ኣፋ ኣቢላ ተትውሕጠኒ ኣይምጸላእኩን ነይረ። ቀሲነ ክዛወር ኣይክእል። ኩሉ ሰብ ንዓይ ዝጥምተኒ፣ ብኣይ ዝዛረብ ዘሎ ኮይኑ ይስምዓኒ። ኮንፊደንስ ኣጥፊኤ። በቃ መንፈሰይ ሃዲሙ፣ ሰሌ። ትፈልጥ፣ ውሽጣዊ ሰላም ካባይ ጠፊኡ። ዝገደደ ርበሽ ኣለኹ። ኣየ ኣልማዝ፣ ጠላዓት ኣጉባዝ ኣፋኒኺ ደኣ ግድን እዩ ኮንፊደንስኪ ክጠፍእ። ደሓር ከኣ ሰብ ናይ ባዕሉ ሽግር ኣለዎ። ዋ፣ ዋ፣ ኣልማዝ፣ ትኸደክላ። እዛ ናይ ጆሲ ዝተባህለት ጽላለ ናባኺ ትዓልብ ኣላ። ናው ገጼ። ኣታ፣ ዋላ ኣሮን እኳ ኣይተረጋጊኡ። ንሶም ክሓውዩ ኣነ ክድነስ ኣየሕዝነካን? እንተ ተረዲእኪ ደኣ፣ ደይ ንስኺ ኢኺ ኔርኪ ሕማሞም። እንድሕር ሕማሞም ፈዊሶም ደኣኒ፣ ግድነት እዮም ክሓውዩ። እስኺ እኮ ኢኺ ኔርኪ ሕማሞም። እሞ ኣነኸ? ኣነኸ እንታይ ይኹን ሰሌ? ባዕልኺ ትፈልጢ፣ ብህይወቶም ትጻወቲ ነበርኪ ሰባት እንተሓወዩ እንታይ ከፊእኪ? ዋ፣ እንታይ እዩ ቀጨውጨው ዘብለኪ ዘሎ? ዋ፣ ሕስድና ኣባኺ ድያ ቦቂላ? ዋ፣ ጥዕና ኣለኪ ድዩ? ንዓይ ጥራይ ይጥዓመኒ እባ ኣይትበሊ። ደሓር ከኣ መስርሕ ናይ ህይወት ከምኡ እዩ። ትማል ትነብዕ ኔርካ፣ ሎሚ ትስሕቕ። ትማል ትስሕቕ ነበርካ ከኣ ሎሚ ትነብዕ። ቻው። ክርእየኪ ከለኹ ግን ነብሰ ፍትወት ኣለኪ። በለጸኛ ኢኺ እስኺ። ኣነ እኮ ኣሰኪሕክኒ ኢኺ። ብቐዳማይ ኣዛውሮም ክትብልኒ ከለኽስ ደፋር። ብሕጂ ዘሎ ህይወት እኳ እዩ ጸልሚትኒ ዘሎ። እንታይ እየ ክገብር? ምስ መን እየ ክነብር? ኡፍ። ኣይ ኣልማዝ፣ ህይወት ዘይኮነ ጸልሚትኪ፣ እታ ናይ ዓራት ዝለመድክያ ህይወት እሳ እያ ቀጨውጨው ተብለኪ ደላ። ክልተ ሰብኡት ኣፋኒኺ ደኣ ምዃን በቲ ሓደ ወገን ከኣ ሓቅኺ ኢኺ። ኣስመራ ከይድኪ ምስቲ ሓደ ትድቅሲ፣ ኣሜሪካ ከይድኪ ምስቲ ሓደ ትድቅሲ፣ ሓቅኺ ኢኺ ቀጨውጨው ክብለኪ። ደሓር ከኣ ንእሽተይ እየ ዶ ገለ ትብሊ ዶ ኣይነበርክን? ሓደ እርግ ዝበለ ሰብኣይ ሽምዓ ዘብርሃልኪ እውን ኣይትስእንን ኢኺ። ኣበይ ኣለኻ? ዋላ ንሶም ሳበይ ዶ ክርከቡ እዮም? ዋላ እቶም ዓበይቲ እውን እኮ ንኣሽቱ እዮም ዝደልዩ። ኣየጋጠመካን ድዩ? ወዲ 60 ዓመት ጓል 18 ዓመት ኣብዚ መጺኡ ክምርዖ። ኣጋጢምካ ኣይፈልጥን? ኦይ፣ ናቶም ደኣ ግደፍዮ። ክንደይ ካፕሬቶ ዲና ተኣዚዝና ቀሪብናሎም? ሓቂ ዘረባ ንዓይ እኮ ቤላ ቢዝነስ እያ ነይራ። ማለት እናተሰከፍና ኢና እምበር፣ ገንዘብኩም እኮ ኣብ ምፍታሕን ኣብ ምምርዓውን እኳ እዩ ዝውዳእ። ኣልማዝ፣ ኣብዚ ከለና ጥራይሲ ክንደይ ድዮም ሃትሪክ ሰሪሖም? ኣብ ዓመት፣ ኣብ 2 ዓመት ተመሪዖም ዝኸዱ ኣዲኦም ትቑጸሮም። እሞ ንዓና ደኣ መን እዩ ቁሊሕ ክብለና ኢልካ ትሓስብ? ዋ፣ ኣልማዝ፣ እቶም ቁሊሕ ዝብሉኺ ዝነበሩ እንድሕር ኣፋኒኽዮም ደኣ፣ ዋ፣ መን ቁሊሕ ክብለኪ? እው ጆሲ፣ ኣዲኻ ግን ክትሕዝነካ። እንታይ እሞ ግበር? ኦሮምያ ኣጋጢሙ እዩ። ካብ መጀመሪኡ እውን ምስኣ ክምርዖ ሕጉስቲ ኣይነበረትን። ነብሳ ግዲ ነጊርዋ ፈጺማ ኣይተቐበለታን። እዚ ኣጋጢሙካ ዘሎ ግን ቀስ ኢልካ ረድኣያ። ንግዚኡ ኣብ ዘይሕማማ ክትበጽሕ እያ። ብዓቢኡ እኳ እስኻ ዘለኻዮ። ኣቲ ሱዚ፣ ንሳስ ወላዲት እንድያ። ሕጂ ክትከሓስ ተኾይና ግን ቀልጢፈ ክምርዖ ኣለኒ። እሞ ትምርዓወና እንዶ ኣታ ጆሲ? ዋ፣ እንታይ 10 ግዜ ናብቲ ኣይቃር ዘብለካ ዘሎ? ሕማም። ሕጂ ኣነስ እንታይ ይወጸኒ? ርኣየኒ እሞ። ሕጂ እንታይ እዩ ላዕልን ታሕትን ዘብለኪ ዘሎ? ሰብኣይ ንምርካብ ድዩ? ዋ፣ ብዘይ ሰብኣይ እኮ ንበር እዩ። ትበይንኻ ምንባር እምበር ኣታ ሰሌ። ብኽልተ ጓብዝ ተኸቢበ ዝኸይድ ዝነበርኩስ ባዶ ክተርፍ ኣይሕዝነካን? ኣልማዝ፣ መቸም ዘረባ ኣይትኽእልን ኢኺ። መን እሞ ምስ ክልተ ጽንሕ ኢልኪ? ዋ፣ ሓዳር እኮ ምስ ሓደ እዩ። ክንበልዕ ክንብል እባ ወደይ። እይ እሞ፣ ኣይበላዕክን ዲኺ? ካብ ድኽነት ኣይተገላገልክን? ኣቲ፣ ሸውዓተ ወለድኺ ቀይርክሲ ከተመስግኒ ከማን ግባእኪ። ህይወት ደኣ ሎሚ ትብላዕ፣ ጽባሕ ከኣ ትበልዕ። ህይወት ከኣ ከም ፍልሑ ትበልዓኪ ዘላ ከኣ ተግባርኪ እዩ። ከተዛርብና ዲኺ ደሊኺ? ስቕ ኢልኪ እስከ መቕጻዕትኺ ተቐበሊ። ዋዕ። ኣኺልኒ፣ ካብ ሕጂ ትሒዘ በይነይ ክነብር ማለት ድዩ? I can survive. በይንኻ ምንባር ከፍርሓኒ መዓት እዩ ሰሌ። ኖ። ኣነ ዶ ጥዕና የብላን መስለኒ እዛ ጓል። እንታይ ግበር ትብልኒ ኣለኺ ንዓይ? ምፍታሕ ወይ ምንባር በይንኻ እኮ ብኣኺ ተጀመረን። ናትኪ ጸገም ዶ ክነግረኪ? ናይ ህይወትኪ ፋይል ብቐይሕ ቢሮ ብዓቢ ኤክስ ተገይርዎ እዩ። ግንጽል ተበልካ ኣካይዳ ናይ ሳጥናኤል ጸኒሑ። መን ሕጂ ንዓኺ ቀርበኪ? በቲ ሓደ ወገን ክትጭነቒ ሓቅኺ ኢኺ። ከይተዛርብና በጃኺ ኢለኪ። ቅድሚ ሕጂ ዝተዛረብና ይኣኽለና። ብሕሉፍ እናተቐጻዕካ ክትነብር ግን ክኸፍእ። እንታይ ደኣ ደሊኺ? ኢድካ እኳ እያ ሓሊፋ ትጸንሓካ። ናይ ሕሉፍ ተግባርካ እኳ እዩ መጻኢኻ መንጸፍ ዝኸውን። ኣሮን ንዓኽን ንደቅኽን ኣይደልየክን እየ ምስ በለኒ፣ መሬት ጽልምት ኢላትኒ ሰሌ። ሓቁ። እንታይ ደኣ ክደልየኪ ንዓኺ ደኣ? እሱስ ጭክነለይ እባ ኣይበልኩን ነይረ። ሓቂ ዶ ክነግረኪ? ደቅኺ ሒዝኪ ብሰላም ጥራይ ተመለሲ። ጆሲ ትረኽብዮ፣ ኣሮን ኣይትረኽብዮ። ጆሲ ከ ኣዲኡ መጺኣ ከም ዘላ ፈሊጥኪ ኣለኺ ዲኺ? ኣበይ? ኣብዚ? ኣይ፣ ኣብ ሰማይ እባ። ኣብዚ እምበር ኣበይ ደኣ? እውይ። መጺኣ ኣላ፣ ተጸናንዑላ። እውይ፣ ሕጂ እንዴ ደኣ ዝተዋረድኩ። ቀደም እውን ኣይትፈትወንን እያ ነይራ። ኣልማዝ፣ ብተግባርኪ ደኣ ወላዲ ኣይኮነን ሓላፍ መንገዲ ከማን ኣይፈትወክን። ኣንቲ ውርደትኪ ከይቀጸለ ከሎ ኪዲ ንብለኪ ኣለና። እንታይ ኣለኪ ክብዚ ዕግሽግሽ ትብሊ? በዓል ንሕና ኣቢናኪ ኢና። ሰሌ፣ ምስ ጆሲ ዘይተወደአ ጉዳይ ኣለኒ። ጌና ሕጋዊት በዓልቲ ቤቱ እኮ እየ። እቲ ጉዳይ ፍትሕ ከ? ጉዳይኩም ባዕልኹም ፍትሕዎ። ኣታ ሰሌ፣ ንስኻስ እባ ኣብ ጎነይ ኩን። በጃኻ እባ ሓዊ ኩነኒ። መሬት ከም ኣፍ ዑንቂ ጸቢባትኒ እንዳረኣኻኒ። ሽንቁቕ በላቲ፣ ጉዳይኩም ከነዕሪ ክንብል ጉዳይና እንዳተበላሸወና። ኣልማዝ፣ ረኺበዮ ዘለኹ ባዕለይ እየ ዝፈልጥ። ዓመታት ዝተኸናኸንኩዋ ቆልዓ ተዘይወሰድኩዋ ኢሉ ኣሻፈረን ይብል ኣሎ ጆሲ። ዶ? እምበኣር ከኣ ኣብ ኮሚታት በጺሑ እዩ። በጺሑስ ሓሊፉ ከማን። ደሓን ኣጆኻ፣ በዚ ስኽፍ ኣይበልካ። ምሳይ ከይተፋትሐ ወላ ሓንቲ ክገብር ኣይክእልን እዩ፣ ሕራይ? መን ክኽልክሎ? ኣነ ባዕለይ፣ ኣነ ባዕለይ ብሕጊ ጠልጠል ኣብሎታ። ንዕባ ነዚ ወዲ ካብ ርእሱ ውረዲ። ቅንኢ ኣለኒ ሰሌ። ጆሲ ንዓይ በርቢረ ዘይጸገብክዎ መዓር እዩ። እምበኣር በዝን በትን እማናጠላለያ ኣለዋ። ደሓን ኣይቀስኒ። ዘይሓዊ ሕማም። ምሕረት የውርደልኪ ዝሓፍተይ። ኣቲ ደይ ስቕ ኢሉ ትሰልየ ብህልኽና ዶ ትበሉ እንደሎ እምበር። ኣነ ምስኣ እንታይ ዝጀመርኩዎ ነገር ኣለኒ? እንታይ እሞ ብህልኽ ዘእትዋ ኣለካ? ኣነ ኣለኹ ምሽ? ሱዚ፣ ናትኪ ጸገም ክነግረኪ ዶ? ብጣዕሚ ትህውኽኒ ኣለኺ። ደይ ስለ ዘፍቅረካ እየ ጆሲ። እሞ ንዓይከ ከፍቅረካ ዕድል ኣይትብንን? እሞ ከተፍቅረኒ፣ ምርዓወኒ፣ እንታይ ክገብር ኣለኒ? ምናልባት ኣደይ እንተፈትያትኪ። እውይ፣ ኣታ እንታይ እዩ ዝናተይ ዕድልሲ? ሰላማት። ደስ ዓበይ። ጽቡቕ። ከመይ ቀኒኻ? ጽቡቕ። ሰላም። ደንጊካ ዶ? ኖ፣ ኣይደንጎኻን። ከመይ ቀኒኻ ኸ? ኣነ ደኣ ሰላም ኣታ ብሩኽ ሓወይ። ሳላኻ ህይወተይ ተስተኻኺሉ። በጃኻ ይቕረ በለኒ። ዋ፣ ኣታ ኣሮን ተኾንካ ኣታ። ኣነ ደኣ ይቕረ ኢለካ እንዴ? ተስእ ጥራይ። ተስእ፣ ተስእ ኣሮን። እንታይ ዝኾነ እዩ ዝኸ? እዚ እንድዩ ኣቦ እምነቶም ደቀይ። ጆሲ ሓወይ፣ ህይወትካ እግዚኣብሄር ብርሃን ይግበሮ። ንዓይ ካብ ጸልማት ህይወት ኣውጺኻኒ ኢኻ። ክትሕጎስ ከኣ ንሳላኻን ንኽብርኻን ንሓዋሩ ሽጋራ ገዲፈያ። እውይ፣ ኣታ ዘይትገድፉና ኢኹም። ዋ፣ እንታይ ኢና ጌርናኩም? ፋይልኩም ዳዕጸውትና። ተይ ኢልካ ሽጋራ ግደፎ፣ በለይ ትግደፎ። ይቕሬታ ዝሓፍተይ፣ ረቢሸኩም ዶ? ውይ፣ ማራ ኸኣ እምበር። ማዕለሽ። ማዕለሽ ከኣ ብለኒ። ውላድካ ተረኪብካ ዶ? በቃ ሰላም ንሃበና። እዋ፣ ሰላም እኮ ብሓደ መዓልቲ ጥብ ኣይብልን። ሓፍተይ፣ ቀስ ኢልካ እዩ በሰላ ዝሓወይ። ዝሓወይ፣ በሰላ እናሕበና ኢና፣ በሰላ ዝበሃል የብልና። ግን ክሓተኪ እንዶ፣ ይምልከተኪ ድዩ ኮይኑ እዚ ናተይ ናይ ጆስን ጉዳይ? ማራ ኸኣ እምበር። ደሓን በሊ ጽቡቕ። ርግእ ምባል ግን ከድልየኪ እዩ። ውይ፣ ኣታ በዝን በትን እናመጻኹም ዲኹም ዓቕልና ትውድኡና ዘለኹም? ጆሲ ሓወይ፣ ሎሚ ደስ ዝበለኩም ክጋብዘኩም ኢለ እየ መጺአ ዘለኹ። ጸገም እዩ። ሄሎ። ስማዕ እንዶ እስኻ፣ ንዓይ ከይፈታሕካስ ከመይ ጌርካ ኢኻ ካልእ ክትምርዖ ትሓስብ ዘለኻ? እሂ፣ ምሳይ ዝተረፈኪ ነገር ኣሎ? ህዋ፣ ሕጋዊት በዓልቲ ቤትካ እኮ እየ። ብሕጊ ተመርዒኻኒ፣ ብሕጊ ከኣ ትፈትሓኒ። ህው፣ ስቕ ኢልካ ድዩ? እታ ወረቐት ናይ ፍትሕ ዲኺ ደሊኺ? ኩሉ፣ ኩሉ ነገራትና፣ ንብረትና፣ ኩሉ ነገርና። ስቕ ኢልካ ድዩ? ህዋ። ኣነ ኸኣ እነግረኪ ኣለኹ። ወላ ሓንቲ ምሳኺ ክተርፈኒ ዝደልዮ ነገር የብለይን። ኩሉ እቲ ንብረት ውሰድዮ። ተደሊኺ እቲ ገዛ፣ ወላ እቲ መኪና፣ ኩሉ ንዓኺ ውሰድዮ ኢለኪ እየ። ኖ፣ ኖ፣ ኖ። እዚ እሞ ኣይከውንን እዩ። ብሕጊ ክንመቓቐሎ ኣለና። ውሰድዮ እኮ እየ ዝብለኪ ዘለኹ። ኣይርድኣክን ድዩ? ኣየድልየንን እዩ እንዳበልኩኺ? እቲ ናይ ፍትሕ ወረቐት ከኣ ቀስ ኢልና ንውድኦ። እዚ እሞ ከይትሓስቦ። ንኺድ፣ ኣብኡ ኮይንና ንውድእ፣ ብድሕሪኡ ድላይካ ክትገብር ትኽእል ኢኻ። ኣይከይድን እየ እቲ። በል ኣብዚ ከለኹ ተተመርዒኻ ከኣ ክትርእየኒ ኢኻ። እዋ፣ ኣልማዝ! እወ፣ ክብሪ ኣለኒ፣ ብኽብሪ ከኣ ተፋንወኒ ሓራይ። መጻወቲኻ ኣይኮንኩን ኣነ። ኦ ማይ ጋድ! ካባይ ክብሪ ትጽበዪ ኣለኺ? ሃባ እሞ ሃባ። ኣቲ ስቱፒድ፣ ናብ ጆሱ ገጽኪ ቁሊሕ ትብሊ፣ ባዕለይ ክሳድኪ ክቕንጥበኪ። ስዲ። ናትና ኣሽካዕላል እኳ እዩ፣ ስጋ ሕጂ ከምዚ ገይሩ ሻዲንዋ ዶ ዘሎ? ዋ። ኣታ እዚኦም ደኣ ኣዲሞምለይ እንድዮም። ጆሲ፣ ንብድሕሪ ሕጂ በዛ ሰብ እዚኣ ከይትሓስብ። ባዕለይ ኣለኹልካ። ባዕለገ። እንታይ እያ ክትደግም ደልያ ልዕሊ እዚ? እንታይ ግበራ ትብለካ ዘላ? ደሓን ኣሎ። ደሓን ህድእ በል። ምስ ክንደይ ዘይጥዑይ ኣእምሮ ዘለዎም ሰባት ክንጓየ ኢና። ኣልማዝ ኩሉ ነገር እያ ከሲራ። ብመንፈስ፣ ብፍቕሪ፣ ብሕልና። ሕጂ ፈንጠርጠር እንተበለት ክገርመና የብሉን። ኣጆኻ በቃ ዝዓርከይ። ሕጂ ተገላጊለ። ነዚ ኩሉ መፍትሒ ዝኸውን መሶብ ስቶር ኣዳሊናልኩም ኣለና። ናብ ኣርባዕተ ሃገራት ከኣ ዴሊቨር ንገብር። ማለት ንኤርትራ፣ ንኢትዮጵያ፣ ንዩጋንዳ ከምኡውን ኢጅፕት። ኣብዚ ስቶር ዘሎ ከከም ጠለባትኩም ኣብ ዝደለኹሞ ግዜ ገገዛኹም ኣብ ሓጺር ግዜ ክነብጽሓልኩም ምዃንና ቃል ንኣቱ። ብንህቦ ኣገልግሎት እውን ዕጉባት ከም ትኾኑ ምንም ጥርጥር የብለይን። ኣበይ ኢና ክንረኽባ ዶ ትብሉ ኣለኹም? ኣብ ፕሌይ ስቶር ብምእታው ወይ ድማ ኣብ ጉግል መሶብ ስቶር ኢልኩም ኣውርድዋ። ካብ መሶብ ስቶር ምስ ትእዝዙ፣ ንዓማዊልና ንምሕጓስ ምስ ክላርናን ፔይፓልን ብምሽራኽ ዝተፈላለየ ናይ ኣከፋፍላ ስርዓታት ኣተኣታቲና ኣሎና። መሶብ ስቶር። ስቕ ኢልኪ እንዶ ንዓኺ ብለይ። እንታይ በኒንካ እንዶ ተቐበለኒ። እንታይ ኾንካ? ኮሪኻ ዲኻ ዘለኻ? በቃ ቀይመካ ተኾይነ ይትሓዘለይ። ካብ ክፉእኺ ጽቡቕኪ ስለ ዝበዝሕ ሒዘልክኒ። ብሓቂ? ያ፣ በዓልቲ ጽቡቐይ እንዲኺ። ንዝተዛረብኩም ሕማቓት ቃላት ካብ ልቢ ይቕረ ግበረለይ ኤቨነይ። ከይተረድኣኒ ዘምለቕክዎም ሕማቓት ቃላት ንበይነይ ኮይነ ምስ ኣሰላሰልክዎም ብጣዕሚ እዮም ኣጣዒሶምኒ። ብፍላይ እተን ሓላን ፓራሳይትን ዝብላ ክበሃላ ዘይግበአን ረሳሓት ቃላት ብጣዕሚ እየን ድቃስ ከሊአናኒ። ደሓን፣ ንዓይ ከኣ ደወል ኮይነናኒ። ኤቨነይ፣ ካብ ልቢ ይቕሬታ። ኣነ ንሰብ ብብቁ ምጽራፍ ካብቲ ብጣዕሚ ዘጽልኣኒ ነገር እዩ። ኣይትሓዘለይ በጃኻ። የጋጥም እዩ። ደሓር ከኣ ሓልዮትኪ ዝርስዕ ሰብ እኮ ኣይኮንኩን ኣነ። ብሓቂ? ያ፣ ብለይ። ሕራይ ኤቨነይ። እሞ ኣነ ናይ ዘኹርኹኻ ሕጂ እንታይ ኢኻ ትቐጽዓኒ? ሊሄን፣ ሓደ ነገር ዶ ክነግረኪ? እንተ ኣኽቢርክኒ ጥራይ ኣነ ምሳኺ ክቕጽል ዝኽእል። ሕራይ ኤቨነይ፣ ከኽብረካ እየ። ደሓር ከኣ ብዛዕባ መጻኢናን ቀጻልነት ናይ ፍቕርናን ክንዘራረብ ደልየ ኣለኹ። ጽቡቕ። ኣነ ኸኣ ድሉው እየ ዘለኹ። እሺ፣ ብላዕ። እሺ፣ ንብላዕና። ያላ ንበል። ኣብ መኣዲ። ሕጂ ገዲፍካያ ኢኻ ኩራ ምሽ? ዝኹረይ እንታይ ረኺቡ? ብላዕ ኣጆኻ። ሕሳብ ባዕለይ እየ ዝኸፍሎ ኣይትሰከፍ። ደሓን ናይ ሕሳብሲ ዝኸፈልክዮ ዶ ውሒዱ ባዕለይ ክኸፍለልኪ እየ። ደሓን ደሓን ባዕለይ ክኸፍሎ እየ ብላዕ። ንበልዕ ኣለና ክሳብ ንርህጽ መብላዕ ደኣ። ነብሲ ደኣ ኣብያ እምበር። በቃ ብዛዕባ ኣይትሕሰብ። ሕጂ ሰሌ መጸና ኣሎ እንዶ ኣብ ደስ ዝበለኩም ናብ ደስ ዝበለኩም ቦታ ናተይ ግብጃ ኢሎም ማለት እዩ። ሰሌ? እወ ሰሌ። እሱ እውን እኮ ገባሪ ጽቡቕ እዩ። ሄላ፣ ስምዒ እንዶ እስኺ። ኣነ ምስ ሰሌ ተተመርዓኹስ ንዓኹ እንታይ እዩ ዝጎድለኪ? ኣቲ ግደፍና እስከ እስኺ ኸኣ። ትደም ተመርዓዊ ትብል ግደፍዮ። ሕማም። እምበኣር ከይወለደስ ወሊደ ትብል ካብ ባር ብገንዘብ ገዚእኹም ትኹሉ። መን ከምኡ ኢልኪ? ቤዛን ሰሌ ኩሉ ነጊራቶ እያ። አ? ሄሎ። ስምዕኒ ንስኺ፣ ብዛዕባ ዝገበርናዮ ኩሉስ ንሰሌ ነጊርክዮ? ኣዎ፣ ነግሬዮ ኣለኹ። ብጣዕሚ ኢኺ ግን ስዲ። ፍቲ። ስተ በል፣ ስተ፣ ስተ። በቲ ናይ ወይለይ፣ ወይለይ። እንዳ ኣልማዝ ደኣ መን ኣኻኺብኩም? ንስኻ ምሳና ካብ ተኣከብካ ደኣ ምናልባት ሳቤላ ከይትኸውን። ጆሲ፣ ናይ ባኮ ኣይለዓልን እዩ። ኣሬ፣ ንምንታይ ኢልካ ኢኻ ንስኻ ንዓይ ኣብዚ ጸዊዕካኒ? እንታይ ጸገም ኣለዎ? ትፈልጥ፣ እዞም ክልተ ሰባት ፈተውተይ ነይሮም፣ መባልዕተይ ነይሮም። ብዝተኻእለኒ መጠን ከኣ ይሕግዞም ነይረ። ኣብዚ ሕጂ እዋን ግን ጸላእተይ ኮይኖም ብኽልተ ጎነይ ውጉኣት ኮይኖምኒ ኣለዉ። ርግእ እሞ በል ሰሎሞን። ዋላ መጀመርታ እውን እኮ ሰላም ኣይበልካን። እንታይ ኢኻ ትኾን ዘለኻ? ርኢኻ ጆሲ፣ ንኣሮን ዝለወጠ መን እዩ? ኪንግ ሰሎሞን እዩ። ኣነ እየ ለዊጠዮ። ሰላማዊ ሰብ ከም ዝኸውን ኣነ ገይረዮ። ኣነ እሞ ከማኻ ብዘረባ ድየ ይፋጋእ? ኣታ ተደልየ ዋላ ብጥርሙዝ ክፋጋእ እኽእል እየ። ስምዒ ኣለኺ ንስኺ? ኣብ ርእሴኺ ኣለኹ። ሚላኖ፣ ውረደለይ እባ። ሱዚ ንፋለጥ እንዲና? ኣብዚ ዓዲ ኢና እኮ ንቕመጥ። ንፋለጥ ኢና፣ ከርእየኪ እየ ኸዓ። እንታይ ከም ዝገብረኪ ተጸበይኒ ጥራይ። ከርእየኪ እየ። ሃንጊ ክኣትወኪ እየ። ሰብኣይ ኮንካ እሞ ተንክፋ። ኣነ ኸኣ ንዓኻ እንታይ ከም ዝገብረካ ከርእየኪ እየ። ወይለይ፣ እሞ ተሓባቢርኩም እንዲኹም ደኣ ከተጥፍኡኒ መጺኹም። ኣሮን፣ ነዚ ዲኻ ጸዊዕካኒ? ኣንታ ንስኹም ከ ደኣ መዓስ ተጻሊእኩም? ጸልኢ ክንቅንስ እንዳኣከብናኩምስ ጸልኢ ተጽንሑልና? ምስኦም ደኣ ሰላም ኣሎ ድዩ? ንገባሪ ጽቡቕ እንኳን እዮም ዝነኽሱ። ኣታ ሰሊ፣ ስቕ ኢልካ እንዶ ዕግርግር ኣይትበል። ተረጋጋእ እንዶ። ናይ ምንታይ ምርግጋእ? ንስኻ ሰብ ተረጋግእ ኢኻ? ንሰብ ከመይ ጌርና ነረጋግእ ንሕና ኢና ንፈልጦ። እንታይ ኢኻ ከተዛርበኒ ደሊኻ? እስኻትኩም ደኣ ገጽኩም ትርሓቕ ዘረግቲ እምበረይ። ሰሌ። ብኢደይ ኣይሓለፍኩምን ዲኹም? ሰሌ። ኣይበላዕኩምን ዲኹም? ኣይሰተኹምን ዲኹም? ኣንታ በጃኹም እንዶ ግደፉና። ኣነ ንፍቕሪ ንግብጃ እየ ጸዊዐኩም። በዓል ጆሲ ፍቕሪ ይፈልጡ ኣይጋብዙ፣ ሽግር እዮም ዘጋብዙኻ። ሰሌ፣ ተወድአኒ ኣለኻ፣ ተወድአኒ ኣለኻ። ተወድእኒ እንዲኺ ዘለኺ ይረኣየኒ ኣሎ። ከተወድእና ኢኺ። ኣታ ናበይ እናጠመትካ ተዛረብ? ኣነ እየ ተዛሪበካ። ኣታ ንዓኻ ሳብ ኢደ ክገድፈካ እየ። ናይ ካራተ ክእለት ኣለኒ። ሂቃ! ሁክ! ሁን! ሃን! ኣይ፣ ሰብኡት ብኡ እዮም ዘሎ በጃኻ ኢለካ። ኣሮን፣ ንዓባ መስክር። ክንደይ ግዜ ድየ ካብ ማፍያ ኣውፂአካ? ኣታ ክንደይ ኢኻ ኣታ? ኣታ ክንደይ? ኣታ ንዓ እንዶ መስክረለይ። ያስ! ያክ! ሆንግ ኮንግ! በጃኻ እስከ ተረጋጋእ። ቁሩብ ዶ ተቐዲደ? ሃ? በል ፈኸራ ከይመስለካ፣ ሃንግ ክዓጽወካ ክእል እየ ኣብዚኣ። ሰሌ፣ ተረጋጋእ እስኪ በጃኻ ኢለካ። እንካ እስከ ስተ። ኣይደኽመካን ድዩ ወደይ? እንታይ ኢኻ ትኸውን ዘለኻ? ረቢሽካና እኮ። በጃኻ ኣኽለና ግደፈና በጃኻ። እዚ ስቕ ኢልካ ጫው ጫው ባዶ ፈኸራ ንጸሎ ኣለና። በዚሕና። እስኻ እምበር ግደፎ። ሃንኪ ክኣትወካ እኮ እኽእል እየ ኣነ። ሃንኪ ክኣትወኩም እኽእል እየ። ሰሌ፣ ንሳቬላ ዲኻ ፈቲኻ ዘለኻ? ኣነ ኸኣ ፈትየ ኣለኹ። ዋእ! እሱ እየ ኢልካ። ኣንቲ ጽግዕተኛ፣ ሓቢርኪ ምሳይ ሽግርኪ ከይትፈትሒ ነለኪ። ናተይን ናትካን ጉዳይ ሳቪዮላ እንድያ። ምሽ ዶ? መን እብሉኻ ኣታ? ደሓን። ኣታ መን እብሉኻ ንስኻ? ኣነ ንስኻን ፈቲናዮ ኣለና ምሽ? ክትገድፈለይ ዲኻ ዋላ ክገድፈልካ? ኣብ ቅድሚ እዞም ክታን። ኣታ ኣብ ከምኡ ኣይትብጻሕ! ኣይትብጻሕ በቃ! ኣይትብጻሕ! ብሳቤላ ኣይትምጻእኒ እብለካ ኣለኹ። ሰሌ። ኣይትምጻእኒ! በቃ! That's it! ቀስ ኢለ እረዳድኣካ ኣለኹ፣ ቀስ ኢልካ ተረዳዳእ። ምሽ ኣነ ኪንግ ሰሌ እየ ዝበሃል፣ መዓት ሓራሙ እየ ዘከፋፍል ኢኻ ትብል? ሳቤላ ካብተን ዝከፋፈላ ኣይኮነትን። ናይ ሳቤላ ናባይ ግደፎ። ንዓ ደሓን ባዕለይ ከከፋፍላ እየ። ግደፍ ጆሲ፣ ተወድኣኒ ኣለኻ። ግደፍ ክዓልበካ እየ። ግደፍ! ኣታ እንታይ ኢኻ ስቕ ኢልካ ጠራዕራዕ ትብል? ሰብኣይ ዲኻ? ንዓናይ እንዶ ደገ። ንዓናይ! ንኺድ! ንዓ! ከርክበካ እየ! ኣሮን፣ ደሃይ ግበር! ኣታ ኣነ ናይዚ ነገር ብጣዕሚ እዩ ዝገርም። ስቕ ኢሉ እኮ እዩ፣ ዋላ ሓንቲ እኮ ክገብር ኣይክእልን። ኣንቲ ንምቕታል ኣየብጽሖን እዩ። እስኪ እንታይ ጸገምካ እስኻ? እንታይ ኾንካ? ኣታ ጆሲ ሓቂ ጌርካ። ዋ፣ ብዘይ ሓቂ ነዊሕ ተጓዒዝካስ፣ ዋ፣ ንዓባ ኣታ ጆሲ፣ ኣብ ሽግርካ ውዒልናስ ኣብ ቅልጽምካ ኸ ክንውዕል? ቀጽሎ። ኣብቲ ውሽጢ ምሽ ተላዕላ ክትብል ጸኒሕካ? ቀጽሎ ዘረባኻ። እሱ ካልእ እዩ። ኣታ ጆሲ፣ ትዝክር ዶ ሓደ ግዜ?